ግርማ ያ። እምቧእ፣ እምቧእ። ከመይ ኣለኻ? ዘይሞተ ዝራኸብ ዳ። እዋ። ከመይ ኣለኻ? ግርም፣ ግርም፣ ደሓን ኢና። ከመይ ኣለኻ ሳኸ? ኣለና፣ ጽቡቕ ኣለና። ነናልካ ንኣርግ። ባእ፣ እስኻ ደኣ እንታይ እርጋን መጺእካ? እርጋን እብልካ፣ ገለ እብልካ። ኣሪግና ኣባታ ግርማይ። መዓዝ መጺእካ? ዋ፣ ሕጂ ደኣ 3 ደይስ ገይረ ኣለኹ። እሞ ስድራ ኩሎም ወለዲ ደሓን ዶ ጸኒሖምካ? ስድራ ደሓን እዮም፣ ዕቤት ኣሎ፣ እርጋን ኣሎ፣ ኩሉ ሙሉ እዩ። ዋ፣ እርጋን ደኣ እሞ እስኻ እኮ ኣሪገ እንዳበልካ ደኣ በዓል ኣቦይ ሃብተ ደኣ ክኣርጉ ደኣ ግድን እዩ እምበሪ። ያ፣ ያ፣ ሓቅኻ ኣለኻ፣ ሓቅኻ ኣለኻ። ንስኻ ግን ወላ ሓንቲ እኮ ኢኻ ለውጢ ዘይገበርካ። ቸድ፣ ቸድ። ሓቅኻ ደኣ? ናይ ብሓቂ እየ ዝብለካ፣ ወላ ሓንቲ ለውጢ ዝበሃል የብልካ። ዋ፣ ሓቅኻ ጽቡቕ ኣለኻ። ኩሉ ሰብ ከምኡ እዩ ዝብለኒ። ዋ፣ ናይ ብሓቂ እምበር፣ ወላ ሓንቲ ፍጹም እኮ እዩ ለውጢ ዝበሃል ዘይብልካ። በጃኻ እስከ ንዓ ናይ ሻሂ እንዳሰተና ንዕልል። ቧዕ። ደይ ሎማዓንቲ ተራኺብና። ኣንታ ደርግ በዳ ሎማዓንቲ ናበይ ኢኹም ሰዲድኩማ? ኣደይ ቤተክርስትያን ከይዳ ኣላ። ክርስትያና ኣደይ ደኣኒ። እዋይ። ፌቡ ጓለይ ከመይ ኣላ? ፌቡ ደሓን እያ። ደሓን እያ። ትምህርቲ ኸ ትነፍዕ ደላ? ኣይ፣ ትምህርትስ ደሓን እያ፣ ማእከለይቲ እያ። ማእከለይቲ እያ ጥራይ ዘይኮነ ክትነፍዕ እዩ ዘለዋ። ክትነፍዕ እንድየ ትደሊ፣ እሱ እንዲ ባህጊ ኣንታ መምህር? ባህጊ ጥራይ እሞ መዓስ እኹል ኮይኑ እንቲ ለምለመይ? ትምህርታ ብግቡእ ክትከታተልን ክተጽንዕን ከም ዘለዋ ኸኣ ንስኺ ክትሕግዝያ እኮ ኣለኪ። የስ፣ ንሱ ጥራይ ዘይኮነ፣ ዝጠቅምን ዘይጠቅምን ናይ ገዛ ዕዮ ክትብያ የብልክን። ንስኺ ነቲ ክብድ ዝበለ ባዕልኺ ሰሪሕኺ ፎኪስ ተሃብክያ ደሓን። ደሓር ከኣኒ ትሰርሓሉን ተጽንዓሉን ግዜ ክትከታተልያ ክትክእሊ ኣለኪ። ግዜ ክትፈልይላ ኣለኪ። ስራሕ ገዛስ ባ ሎምስ የብርያና ከምኡ ትበል መምህር? እሞ እንቲ ለምለም ንስኺ እኮ ነቲ ዝዓበየ ዕላማ ኢኺ ክትርኢ ዘለኪ። ሕራይ ውሱን ስራሕ ገዛ ህብ ተብልያ ቀልጢፋ ትውድኦ ንሳ። ብድሕሪኡ ጉዳይ ትምህርታን መጽናዕታን ትገብር። ዝተረፈ ንስኺ መልእዮ። ነቲ ናይ ጽባሕ ሓጎስ እኮ ኢኺ ክትርኢ ዘለኪ። ንሱስ ሓቅኺ። ኣንቲ ወረ ሎምስ ጎቢዛ ስቕ ኢለ ሪኣ እሞ ስንብድ እብል። እዋ፣ እንታይ ደሰንብድ ኣለኪ? እንድዒ፣ ስቕ ኢለ ጥምታ እሞ ፈርሕ። ከምዚ ክብለካ ዝጸናሕኩ እዩ። እንታይ ደኣ ግርማይ ሓወይ፣ ከምኡ ይሓይሽ ኢልና ሓሲብና። ብጣዕሚ ጽቡቕ ሓሳብ ኢኻ፣ ዘደንቕ ሓሳብ። እንታይ ደኣ እሞ ካብ ጣዕሳ ዝርከብ ጥቕሚ የለን። ስማዕ እስኪ፣ ከምዚ ትብሎ ዘለኻ እኮ እዩ። ጣዕሳ ደኣ እንታይ ዋጋ ኣለዎ? ጽባሕ ንግሆ ወይ ኣነ ከምዚ ከይገብር ነበርኩ፣ ከምዚ ከይሰርሕ ነበርኩ፣ ከምዚ ከይፈጥር ነበርኩ ካብ ምባል ዝወሲድካዮ ዘለኻ ጽቡቕ ዝነኣድ ስጉምቲ እዩ። እወ፣ ዋይ፣ ኣቲ ደይቲ ነብሳ እዩ ክንዲ ገለ እምበር፣ ብዕድመ ደኣ እሞ ንእሸይ እንድያ ፌበን። እቲ ዘፍርሓኪ ዘሎ እኮ ተረዲኡኒ ኣሎ ለምለመይ። ግን ፈሪሕካ ስቕ ናይ ዝበልካ እንታይ ትርጉም ኣለዎ? እንታይ እሞ ክብል እየ? ንኣምላኸይ ከኣ ንገበርቲ እከይ ብኢዶምን ብእግሮምን ሓዘለይ ኢለ ከኣ ጽሊ እምበር እንታይ ኢለ ክብል እየ? እዋ፣ ንስኺ ኢድክን እግርኽን ሒዝኪ ስቕ ስለ ዝበልክስ ገበርቲ እከይ ከ ኢዶምን እግሮምን ኣኪቦም ስቕ ዝብሉ ዶ መስለኪ? እንታይ እሞ ክገብር እየ? እዋ፣ ትምህሪ እያ። እዛ ቆልዓ እዚኣ እኮ ኣብ ሓደገኛ ዕድመ እያ ዘላ። ሓደገኛ ዕድመ ጓለይ። እዎ እሞ ሕጂ ንስኺ ከኣ ለምለም፣ ኣብዚ ዕድመ እዚስ እንታይ እንታይ ኣካላዊ ለውጢ ከም ትገብር፣ ብዘይ ምስትውዓል ምስዚ ሓላፍነታውያን ደቂ ተባዕትዮ ምቅርራብ ከኣ እንታይ ጸገም ከም ዘምጸላ ኩላ እታ ሕማቕን ጽቡቕን ንስኺ ኢኺ ተፍልጥያ። የስ፣ ከምዚ ሲስተር ትብሎ ዘላ እያ። እቲ ሚስጢር እንታይ ኣሎ መስለኪ? ንጓልኪ ልክዕ ከም መሓዛኺ ጌርኪ ቅረብያ። ኣብ ክልቴኽን ምትሕብባእ፣ ምትሕፍፋር ክህሉ የብሉን። እ? ንጓልኪ ጽቡቕ ጌርኪ እሞ ቅረብያ፣ ንሳ እውን ክትቀርበኪ እያ። ዝኾነ ነገር ንስኺ ትብልዮ ኸኣ ክትሰምዓክን ክትርድኣክን ትኽእል እያ። ጽቡቕ ኣለኻ ዘርኣይ ሓወይ። በሊ ዘረባ ጥራይ ኮይና ስተይ፣ እወ፣ እወ፣ እወ። ስተይ። ናይ መብዛሕትኦም ወለዲ ጸገም እንታይ ምዃኑ ትፈልጢ ዶ ለምለመይ? እንዴ? ንደቆም ገናሕቲ፣ ደሃልቲ፣ መፈራራሕቲ ኮይኖም ይቐርብዎም። ኣብ ክንዲ ከምኡ ዝኸውን ግን ምስ ደቅኻ፣ ጥቡቕ ርክብን ምርድዳእን ክህልወካ እዩ ዘለዎ። ግን ኣብዛ ገዛ ዘላ ትምህርቲ እኮ ፍልይቲ እያ። ክሳብ ሓንጎለይ ዝርድኣኒ እኮ ኢኹም ኣስሚዕኹምኒ ናይ ሎም መዓልቲ። ኣይ፣ ኣይ፣ እንዳ መምህር። መጀመርያ ሰሓቕን ገለን ገለ ዋዕ ዋዕ ምስ ሰማዕኩስ ፍሉጥ ኣብዚኣ ሎሚ ንግስቲ ኣላ ኢለ መፂአ። ርእይ ተበልካ ስለምለም። ዋ፣ ንግስቲ ጥራሕ ድያ ድያ ሰሓቕ ትፈቱ? ንሕና ኸ ሰሓቕ ኣይንፈቱን ዶ ኢሎምኻ እዮም? ኖ፣ ኖ፣ ሰዓቱ ዋዕውዑ፣ ሰዓቱ ናሃውሮ ማለት። ኩልና ሰሓቕ ንፈቱ ኢና ማዕረ። ስቕ ኢልካ ጥራይ ካልእ ከዕልል። ዋ፣ ሰሓቕ ደኣ እሞ እንታይ ደሊኺ? እንዳ መርታ ክንገብር ዲና ንመጽእ? ክንጻወት፣ ክንስሕቕ፣ ክንሕጎስ እኳ ኢና ንመጽእ። ክንመሃር ከኣ እባ ወስኸላ ኣታ ግርማይ። ትምህርቲ ተማሂርና ኢና፣ ዘይገበርክላ ትኾንኪ ደኣ ስኺ። ትምህርቲ ዘይገበርክላ። ኣነስ ሎማዓንቲ ዲቕ ዝበለ ትምህርቲ እየ ክመሃረልካ ውዒለ። ዋ፣ ስምዕኒ፣ ናይ ትምህርቲ ካብ ምምጻእኺ እንዶ ግዳ። ሕጂ ቅድሚ ናብዚኣ መምጸይሲ፣ ኣብዚ መገዲ ሓደ ወዲ ገዛውትና ናይ ቀደም ረኺበ ጸኒሐ። እዋ። እዋ፣ ብዙሕ ኣዕሊልና። ናይ ቀደም እንዳዘከርካ ምዕላል ስባኻ ኣይምኖን እዩ። ግደፍዮ እባ። ብዙሕ፣ ብዙሕ፣ ብዙሕ ነገር ኢና ዘኪርና፣ ብዙሕ ኣዕሊልና። እዋ። ኣብዚ ዓዲ ድዩ ዝቕመጥ ዋላስ ጋሻ እዩ? ኖ፣ ኖ፣ ካብ ወጻኢ እምበር መጺኡ። ካብ ወጻኢ መጺኡ። ኣዕሊለዮ ክንደይ ብዛዕባ ስድራ ቤትካ ከመይ፣ ምናልባት ወለዱ ኣለዉ ዶ የለዉ፣ ኣለዉ ዶ ወለድኻ ኢለዮ። ወለዲ ኣለዉ ኢሉ። እሞ ደሓን ጸኒሖሞ? እሞ ደሓን ጸኒሖሞ። ግን እሱ ምስ ሰለስተ ደቁ እዩ መጺኡ። ኣሰይ፣ እሞ ምስ ዓዶም ከላልዮም ኢሉ እዩ ሒዝዎም መጺኡ። ኣነ እውን ሓይተዮ ዓዶም ደኣ ከተርእዮም ዲኻ ኣምጺእካዮም ገለ ኢለዮ። እወ ጽቡቕ ኣለኻ፣ ዓዶም ከርእዮም እየ ኣምጺኤዮም፣ ግን ዓዶም ከርእዮም ጥራይ ደይኮንኩ፣ ኣብዚ እውን ኮይኖም ክቕመጡ፣ ኣብዚ ኮይኖም ክመሃሩ፣ ኣብ ዓዲ ኣቦኦም ክፈልጡ ኢለ እየ ኣብዚ ኣምጺኤዮም ኢለ። ወይለከ ግልብጥሽ። ዋእ፣ ናብዚ ከምህሮም መጺኡ ዲኻ ትብል ኣለኻ ኣንታ ግርማይ? እወ፣ ኣብዚ ክመሃሩ እዩ ኣምጺኤዮም። ዋእ፣ ከመይ ከመይ ድዩ? ማለተይሲ፣ ሰብ ኣብ ወጻኢ ከይደ ዘየምሃርኩ ትብልስ፣ ንሱ ኸኣ ኣብዚ ሒዝዎም መጺኡ ከምህርሲ? መምርጩ እዩ። ኦ፣ ክስታይ ክኸውን ኣለዎ። እንታይ? ኣብኡ ንደቁ ከምህርሲ ዓቕሚ ስኢኑ ገለ ከይከውን። ክዲ ትበልዎ፣ እንታይ መጺእዎ እዩ ዓቕሚ ዘይብሉ? ኣብዚ ዓድና እዩ ንደቅኻ ብጥርሑ ክተምህር እምበር፣ ኣብዚ ደገ እኮ ክንደይ ዶላራትን ክንደይ ሰልድን እዩ ዝሓተካ እዮም ዝብሎ። ዋእ፣ ኣንቲ ለምለም፣ ገንዘብ ከይከፍል ኣብ ወጻኢ ሃገርሲ ናብዚ ምጽእ የምህሮም ኣሎ ብነጻ መታን ክመሃሩ ማለትኪ ዲኺ? ኣይፍለጥን እዩ፣ እንታይ ደኣ እሞ ክንብል ኢና? ስማዕ እንዶ ግርማይ፣ ስለምንታይ ኣብዚ ምጺኡ ይምህሮም ከም ዘሎስ ሓቲትካዮ ዶ? ሓቲተዮ፣ ብዙሕ እንዲና ኣዕሊልና። እሞ እንታይ ደኣ በለ? ዋ፣ ኩሉ ነጊሩኒ። ሰሚዕካ ግርማይ ሓወይ፣ ንደቀይ ቀንዲ ኣብዚ ንኽመሃሩ ሒዘዮም ዝመጻእኩሉ ምኽንያት እንታይ ይመስለካ? ብጀካ እቲ ኣብ ቤት ትምህርቶም ዝረኽብዎ ፍልጠት፣ እቲ ኣብ ሕብረተሰቦም ዝቐስምዎ ፍልጠት ስለ ዝዓቢ፣ ብኸምኡ እየ ሒዘዮም መጽየ። እንታይ ትብል ወደይ? ደሓር ከኣ ሓደ ቆልዓ ጎድኒ ጎድኒ እቲ ኣብ ቤት ትምህርቱ ዝረኽቦ ፍልጠት፣ ካብቲ ካብ ሕብረተሰቡ ዝመሃሮ ጽቡቕ ስነ ምግባር፣ ባህሊ፣ ልምዲ ኣሎ። በዚ ስነ ምግባር እዚ ዝዓቢ ቆልዓ ድማ፣ ጽባሕ ንግሆ ብግቡእ ስለ ዝዓቢ ዘሎ፣ ንነብሱ ኮይኑ ንህዝቡን ሃገሩን ክኸውን ግድን እዩ። ደሓር ከኣ ብውሉድካ ምኽሳር ከኣ ብኹሉ ነገር ምኽሳር ማለት እዩ። እወ። እቲ ዝዓበየ ጸገም ብውሉድካ ምኽሳር እዩ። ሓቁ እዩ ሰብኣይ። ንደቅኻ ሰኣን ግቡእ ኣተኣላልያን ኣመላምላን እንዳረኣኻዮም ክትከስሮም ከለኻስ ካብ ዝኸፍእ ዕንወት የለን። ኣየናይ ዕንወትከ? እዋ፣ ስማዕ እስኪ፣ ክንደይ ይበልሕ በጃኻ ሰብኣይ? እሞ፣ ንዓይ እውን ገሪሙኒ ዘሎ እኮ። ግን እኮ ዘርኣይ ሓወይ፣ ሕስብ ክተብሎ ከለኻሲ፣ ንደቅኻ ወጻኢ ምዕባይ እውን እኮ ጽቡቕ ኣይኮነን። እንታይ ክጽብቕ ደኣ ኣንቲ ሲስተር? እዚኦም ቆልዑ እዚኦም እኮ ካብ ምስ ወለዶም ዝራኸብዎ፣ ምስ መማህርቶም፣ ምስ ኣዕሩኽቶም፣ ምስ ከባቢኦም ዝራኸብዎ ግዜ ይበዝሕ። እንታይ ግዜ ኣለዎም ደኣ እሞ ምስ ወለዶም ክራኸቡ እታ መምህር? እንታይ ኢኹም ትብሉ ዘለኹም ኣታ? ኣብቲ ወጻኢ እኮ እዚኣቶም ንደቆም 2 ሰዓት ጥራሕ እዮም ዝረኽቦም። ካብኡ ንላዕሊ ክረኽቦም ኣይኽእሉን እዮም። ምኽንያቱ ነዚኦም ከዕብዩ ተኾይኖም ለይትን መዓልትን ክሰርሑ ኣለዎም። ለይትን መዓልትን ኣብ ቆልዑ ምዕባይ ኣብ ወጻኢ ብጣዕሚ ከቢድ እዩ። ስቕ ኢልካ ቀሊል ነገር ኣይኮነን። ኩሎም እቶም ካብ ወለዶም ወጻኢ ዝረኽብዎም እኮ እንተስ ብባህሊ፣ ብዜግነት፣ ብስነ ምግባር፣ ኮታ ብኹሉ ነገር ፍጹም ምስኦም ክራኸቡ ኣይክእሉን እዮም። ኣይራኸቡን። ኣይራኸቡን። ስለዚስ እንተስ ብጽቡቕ እንተ ብሕማቕ ብናታቶም ባህሪ ክጽለዉ ግድነት እዩ። ናይ ግድን። እዚ ደኣ እሞ እንታይ ዘረባ ደሊኻሉ እንታ መምህረይ? ስምዑኒ እንዶ፣ መሓሪ እኮ ነዚ ኩሉ ነገር ንክገብር ገደዶ ምኽንያት እኮ ነጊሩኒ። እሞ እንታይ ደኣ በለካ? ዝገርመካ ግርማይ ሓወይ፣ ሓደ ኤርትራዊ ዓርከይ ኣሎ ኣብ ኣሜሪካ። እዚ ዝብለካ ዘለኹ ሓንቲ እያ ጓሉ። ኮይንዋ ሓንቲ? እወ፣ ሓንቲ እያ። ፍቓድ ኣምላኽ ኮይኑ ይዓደሎም። ነዛ ቆልዓ ብሕንቃቕ እዮም ኣዕብዮማ። እዛ ቆልዓ ብጀካ ኣቦኣን ኣዲኣን ካልእ ብቐረባ እትረኽቦ ኤርትራዊ የለን። ብኹሉ ነገራታ ኣሜሪካዊት ኮይና እያ ዓብያ። ናቶም ባህሊ፣ ናቶም ቋንቋ፣ ብሓጺሩ ስድራኣ እውን ኣይነፍዑን። መጠረሽትኡ ሓደ ኣሜሪካዊ ጸሊም ሒዛ። ቧዕ! ኣቦኣ ክጽለል እዩ ደልዩ። ሕሉፍ ሓሊፍዋ፣ ብጀካ ምስኡ እንተዘይኮይኑ ምስ ካልእ ኣይምርዖን እየ ኢላቶ። እዚ ኩሉ ተኸናኺኑ ዕብዩ? ኤእ፣ እንታይ እሞ ክገብር? ብሕርቃንን ጓህን ኣብዚ ሕማሙ በጺሑ። እሞ ናይ ብሓቂ እንታይ ከለዎ ደይሕረቕ? እንታይ ኣለዎ ዘይጉሂ? እዚ ኩሉ ተኸናኺኑ ዕብዩ፣ እሞ ኸዓ ሓዋ ኤሪትራዊ ክትምርዓውን ክትወልድን ክትዝምድን እንዳተጸበየ ከሎ፣ ኣብ ጸሊም ኣሜሪካዊ ኣትያ? ኣኺልዋ። ውሕጅ ከይመጸ መንገዲ ውሕጅ ጽረግ እዩ ግርማይ ዓርከይ። ብጀካ እዚ ዝብለካ ዘለኹ፣ ክንደይ ድዮም ግዙኣት ናይ ሓሽሽ ኮይኖም ኣብ ዘይውጻእ ዓዘቕቲ ኣትዮም ዘለዉ? ኣዝዮም ብዙሓት እኮ እዮም። እዚ ሰብኣይ ጽቡቕ ስጉምቲ እዩ ወሲዱ ዘሎ። ውሕጅ ከይመጸ ከሎ መንገዲ ውሕጅ ጽረግ እያ። እወ፣ ብመሰረቱ፣ ኣብዚ ሃሊኻ ኣብ ወጻኢ ሃሊኻ፣ ኣተኣላልያን ኣተዓባብያን ናይ ወለዲ ወሳኒ እዩ። ቀንዲ ወላዲ ክገብሮ ዘለዎ፣ ከውፍሮ ዘለዎ ከኣኒ፣ ጽቡቕ ኣተዓባብያ ናይ ደቁ ይኸውን ዘለዎ። እምበር ከታ ዘርኣይ ሓወይ፣ ካብ ደቅኻ ዝዓበየካን ዝበልጸካን ነገር ዶ እንታይ ኣሎ እዩ? ሰብ እኮ ንደቁ ኢሉ እዩ ዝነብር። ብፍጹም የለን። እዋ፣ ግን ኣይገርመካን ኣንታ ግርማይ ሓወይ? እዛ ትዕላ ዘለኻ ዕላልሲ፣ ምስዛ ኣቐዲምና ከዕልሉኒ ዝጸንሑስ ተመሳሳሊ። እንታይ ክብሉኒ ጸኒሖም መስለካ? ንጓልኪ ከም ውላድኪ ጥራሕ ዘይኮነስ፣ ልክዕ ከም ሓፍትኽን መሓዛኽን ጌርኪ ክተዕብያ ኣለኪ እኮ እዮም ክብሉኒ ጸኒሖም። ወሓጋቶም፣ ንውላድካ ልክዕ ከም ዓርክኻን ከም መሓዛኻን ጌርካ ክትሕዞ እዩ ዘለካ። በል ኣነ ኸኣ በዚ እየ። ኣብ እንዳ መምህር ክትስሕቕን ትጻወትን ጥራሕ ደይኮንካ ክትመሃር እንከላ ኢኻ ደምጽእ ዘበለኒ ምስ ከምዚኣ። ዋ፣ መምህር እንድዩ እሱ ደኣ፣ እንዳ መምህር ደኣ ክምህር እዩ እምበር፣ እንታይ ደኣ መምህር፣ ባዕሉ እዩ ብናታ ክብርና። ዋ፣ ተግርማይ። ሓቅኻ እንዳ መምህር መኽሰብ። ካብ ምምሃር ሓሊፉ ደኣ እሞ እንታይ ክገብር ደኣ መምህር ደኣ።